ብንኡስ ዕድሚኡ ብስደት ካብ ኣፍሪቃ ናብ ሃገረ ኢንግላንድ ዝተሰደደ፣ ናይ ጸወታ ዘመኑ ኣብ መንጎ ክሪስታል ፓላስን ማንቸስተር ዩናይትድ እንዳተሰጋገረ ዘሕለፎ፣ ምስ ጓል ኣሰልጣኒ ደቂስካ ተባሂሉ ካብ ማን ዩናይትድ ዝተፈነወ ተጻዋታይ መን እዩ? ሓቢርና ንከታተል። ብ10 ሕዳር 1992 ካብ ኣቦኡ ቴንደ ዛሃ፣ ካብ ኣዲኡ ኢማ ዛሃ ኣብ ከተማ ኣቢጃን ሃገረ ኣይቮሪ ኮስት ተወልደ። ስድርኡ ድኽነት ንምስዓር ክብሉ ወዲ 4 ዓመት ከሎ ምስ ሸሞንተ ኣሕዋቱ ብስደት ናብ ሃገረ ኢንግላንድ ወይ ከተማ ለንደን ኣተዉ። ንደቆም ክብሉ ድማ ኣሎ ዝበሎ ስራሕ ከይነሓቑ ንደቆም ከም ዘዕበዩ እዩ ዝናገር። ዛሃ ኣብ ንኡስ ዕድሚኡ ፍቕሪ ኩዕሶ ስለ ዝነበሮ ብንኡስነቱ እዩ ኣብ ናይ ከባቢኡ ምምሕዳር ክጻወት ጀሚሩ። ቀልጢፉ ድማ ናብ ናይ ኣካዳሚ ክሪስታል ፓላስ ተጸንበረ። ኣብ ሜዳ ሃልሳት ፓርክ፣ ማለት ሜዳ ናይ ኣካዳሚ ክሪስታል ፓላስ፣ ን3 ዓመታት መመላእታ ተጻወተ። ኣብዚ ዘመኑ ድማ 18 ጎላትን ድሙቕ ብቕዓትን ከንጸባርቕ ክኢሉ። ብቕዓቱ ዝተዓዘበት ማንቸስተር ዩናይትድ ድማ ኣብ ጥሪ 2013 ብ10 ሚልዮን ኣሰጋገረቶ። ብግዚኡ ዝኸበረ ናይ ክሪስታል ፓላስ ተጻዋታይ ነበረ። ነታ ዓመት ግን ብልቓሕ ምስ ጋንቱ ክሪስታል ፓላስ ክውዳእ እዩ ተሰማምዐ። ሓድሽ ዓመት ውድድር ክጅመር ከሎ ሓምለ 2013 ህይወቱ ኣብ ማንቸስተር ዩናይትድ ሄሉ ጀሚርዎ። ነዊሕ ክዘርር ግን ኣይከኣለን። ን6 ወርሒ ጥራይ ኣብ ማንቸስተር ዩናይትድ ጸኒሑ። ኣብዚ ናይ 6 ወርሒ ጻንሖቱ ኣርባዕተ ጸወታታት ጥራይ ክጻወት ዕድል ተዋሂቡ። እቲ ምኽንያት ርግጽ እኳ ተዘይኮነ፣ ምስ ቲኔጀር ጓል ኣሰልጣኒ ዳቪድ ሞየስ ፍቕራዊ ርክብ ወይ ድማ ኢደ ፈንጂ ኣብ ዓራት ከም ዝተረኽቡ እዩ ዝፍለጥ። ንሱ ግን ነቲ ናይ ሽዑ ግዜ ሕሜታ ብኣወይ ፋንስ ዝተገብረ ትዊት ትርጉም ኣልቦ ወይ ቻይልድሽ ዕሸላዊ ኢሉ ከም ዝመለሰ ይዝከር። ኣወጻጽኡ ግን ሃንደበት ይመስል ነበረ። ናብ ካርዲፍ ብልቓሕ ተዘዋወረ። ዘይውጽኢታዊ 6 ወርሒ 13 ጸወታታት ብዘይ ዝኾነ ጎል ድማ ናብ ማንቸስተር ዩናይትድ ተመልሰ። ኣብ ዝተመልሰሉ ግዜ እውን ዝኾነ ናይ ጸወታ ዕድል 6 ወርሒ ሓለፎ። እዚ ሓሊፍዎ ከብቅዕ ግን ብልቓሕ ናብ ክሪስታል ፓላስ ሰደድዎ። ብድሕሪ እዚ ናይ ሸንኮለል ግዜ ብየካቲት 2015 ብቐዋሚ ናብታ ዘዕበየቶ ክሪስታል ፓላስ ተመልሰ። ናይ ክሪስታል ፓላስ ቀዋሚ ተጻዋታይ ኮይኑ ድማ ኣፈረምዎ። ኣብዚ ናይ ክሪስታል ፓላስ ጻንሖቱ እቲ ዝበለጸ ብቕዓት ናይ ህይወት ዘመኑ ኣሕለፈ። ካብ 2015 ክሳብ 2017 ንሰለስተ ኣከታታሊ ዓመት ዝበለጸ ተጻዋታይ ናይታ ጋንታ ክኸውን በቕዐ። ምስ ክሪስታል ፓላስ ኮይኑ ድማ ኣብ FA ካፕ ነታ ብልቓሕ ኮለል ዘበለቶ ማን ዩናይትድ ረኸባ። ላዕለዋይ ኢድ ክሕዝ ግን ኣይከኣለን። ኣብ ናይ ፕሪምየር ሊግ ርክባቱ ግን ብመጠኑ ከሸግራ ይረአ ነይሩ። ኣንጻር ናይ ኦለ ጉናር ሶልሻየር ጋንታ ክልተ ሸቶታት ኣብ ኦልድ ትራፎርድ ክመዝግብ ንዝክር። ናይ ክሪስታል ፓላስ ዘመኑ ወዲኡ ድማ ብናጻ ምስግጋር ናብ ጋላታሳራይ ተሰጋገረ። ኣብ ናይ ሻምፒዮንስ ሊግ ርክቡ ድማ ናብ ማንቸስተር ዩናይትድ ኣደናቒ ሸቶ ክመዝግብ ርኢናዮ። ኣብ ውልቃዊ ህይወቱ ንመጽእ ድማ ዛሃ ምስ ስድራ ቤቱ ጽቡቕ ርክብ ከም ዘለዎ እዩ ዝናገር። ብ2023 ድማ ንፓጅ ባኒስተር ዝተባህለት ኣደ ሓደ ውላዱ ተመርዓወ። ዛሃ ኣብ ህይወቱ ብዙሕ መስገደል ከም ዝሓለፈ እዩ ዝናገር። ኣንጻር ማን ዩናይትድ ቅድመ ጸወታ ዝነበረ ሕቶታት ከምዚ ክብል ተሓተተ። ድሕሪ 10 ዓመታት ናብ ማንቸስተር ዩናይትድ መጺኻ ክትገጥም ኢኻ። ነቲ ኣብዚ ዝነበረካ ህይወት ዘኪርካ እዚ ጸወታ ከሸግረካ ይኸውን ዶ ኢሎም ኣብ ዝሓተትሉ፣ ነቲ ሓታታይ ናብ ገጸይ እስከ ተመልከት፣ ዝተሸርሸርኩ ይመስል ኣለኹ ዶ ኢሉ ደጊሙ ሓተቶ። እቲ ሓታታይ ድማ ሰሓቐ። ቀጺሉ ድማ ኣብ ህይወተይ ብዙሕ መከራ፣ ብዙሕ ናይ ህይወትን ሞትን ጉዳይ ዝሓለፍኩ ሰብ እየ። ኣብዚ ሜዳ እዚ ድማ መጀመርታይ ኣይኮነን። ስለዚ ዝበልካዮ ኣይትሕሰቦ" ኢሉ መለሰሉ። ኣብቲ ዝተራእየ ጸወታ ድማ ብልጽቲ ጎል ምስ ደሓን ዝኾነ ምንቅስቓስ ከርእየና ክኢሉ። ኣብነታዊ ኣፍሪቃዊ ተጻዋታይ ሽሙ ከይትርስዕዎ ዊልፍረድ ዛሃ።